سلام أحواتي كميك أنيخوم كما ياللخوم لو ما عندي تماليسكم زلخو دما بفيست داخنيو نيدرلاندز فيست داخن كنرينا ناي هولاندس وي نيدرلاندز هاجراو بحالات كنمهارينا مالتيو أمبار حصر أبيلا كقلص قفتنية قليليو ጥራይ ክትሕዝዎ እንተሃዎ ክትገብርዎ ክትዝክርዎ ፍቱን ኢኹም እምበኣረይ ንቐፅል ኒዘርላንድስ ኮኒንግስዳግ 27 27 ኣፕሪል እዩ 27 ኣፕሪል ሓሊፉ እዩ ማለት እዩ Dus verjaardag van de konings. Heel Nederlands viert feest in Oranje. ትሪእዎም ኣለኹም ኣብዚ ኦራንያ ገሮም ስለዚ ልደት ንጉስ እዩ ህዝቢ ብኣራንሻዊ ክዳን ተኸዲኑ የብዕሎ ማለት እዩ በኣርቲፕስ ኦራንያ ማለት ኪንግ ማለት እዩ ኮኒንግ ስለዚ ኮኒንግ ማለት እዩ ስለዚ በዓል ኣብዚ ዓዲ እዚ በዓል ይበሃል ፍራይዳግ ድማ እዩ ናፃ ኩሉ ሰብ ዝብዝሒቱ ማለት እዩ ዝብዝሒቱ ስራሕ ናፃ እዩ ማለት እዩ እምበኣር ንቐፅል Hier Nederlands Bevrijdingsdag 5 mei Bevrijdingsdag ማለት መዓልቲ ናፃነት ማለት እዩ herdenken de bevrijdings van Nederland in 1945 1945 bevrijdingsdag ኮይኑ ኣብዚ ዓዲ ማለት እዩ 5 May ፍራይሃይድ ኮይኑ ፍራይሃይድ ዝኾነሉ ከዓኒ ካብ ጀርመን ማለት እዩ ጀርመናውያን ኣብዚ ዓዲ ሒዞሞ ነሮም ነዚ ኢሮጳ ዳርጋ ኩሉ ሒዞሞ ነሮም ጅዑ ኣሜሪካውያን ባዕሎም ሆላንዳውያን እንግሊዛውያን ኮይኖም ድማ ካናዳ ኩሎም ብሓፂሩ ዓበይቲ ሃገራት መፂኦም ድማ ንጀርመን ካብ ሆላንዲ ኣውፅኦማ ስለዚ 5 ሜይ ፍራይሃይድ ኮይኑ ናፃ ኮይና ሆላንድ ማለት እዩ ካብ ጀርመን ስለዚ ብፍራይዲንግስዳግ 5 ሜይ ነሩ ሓሊፉ ማለት እዩ 5 ሜይ ሎማዓንቲ 6 ሜይ ኣሎ ስለዚ ትማሊ 5 ሜይ ነሩ ማለት እዩ እዚኣ መዓልቲ እዚኣ 5 ሜይ ኩሉ ሰብ የብዕላን እዩ 5 ሜይ ከም ትካላቶም እዮም ገሊኦም ትካላት ይዓፅኡ ገሊኦም ትካላት ድማ ኣይዓፅውን እዮም ማለት እዩ ምክንያቱ ገሊኣቶም ናይ ምንታይ ፍራይሃይድ ዝብሉ ኣለዉ ማለት እዩ ስለዚ ገሊኦም ትካላት ኣይሰማምዑን እዮም ኣብዝዋት ፌስት ዳኸን ድማ ስፔሻል ፌስት ዳኸ ኣይኮነን ዘሎ ማለት እዩ ጌና ብሕጂ ክዝረበሉ እዩ ማለት እዩ ዝኸም ደሎ እምበር ንቐፅል ስለዚ bevrijdingsdag is 5 mei herdenken de bevrijdings van Nederland in 1945 ኣርባዕተ herdenken እዩ 4 Mei herdenken እዩ ናይቶም ዝሞቱ ተሓዝነሎ ማለት እዩ 2 ደቂቕ ሰዓ 8 ይጅምር 2 ሚኒት ድማ ስቲል ትኸውን ማለት እዩ ፀጥ ትብል እንተኽኢልካ ደው ትብል ማለት እዩ ናይቶም ዝተሰውኡ 5 ሜይ ከዓኒ ንፅባሒታ ናፃ ዝኾነሉ ግዜ ማለት እዩ ባር ንቐፅል ኒው ያርስ ዳግ jullie weten dat toch ሓድሽ ዓመት ማለት እዩ ሓድሽ ዓመት ኒው ያርስ ዳግ in January is in Nederland New Year's Dag ሓድሽ ዓመት ማለት እዩ Dus in January is New Year's Dag maar ኣረጊት ዓመት ከ እንድሕር ኢልኩምኒ 31 ዲሰምበር ድማ 31 ዲሰምበር 31 ዲሰምበር ከ እንታይ ይበሃል ኣውድያር ንፅባሒተ ከዓ in January ትኸውን ኣላ ኒው ያር ትኸውን ማለት እዩ ሕዝኩምኒ ኒው ያር is in January begin van het nieuwjaar
ናይ ሓድሽ ዓመት መጀመርታ እዩ 31 ዲሰምበር ድማ 31 ዲሰምበር ከዓ ኦዲያር ናይቲ ዝሓለፈ ዓመት መወዳእታ ማለት እዩ ኢን ያንዋሪ ከዓ ኒው ያርስ እምበኣር in januari begint van het nieuwjaar gevierd met vuurwerk እዚ ተወሊዑ ትሪእዎ ኣለኹም ኣብዚ vuurwerk ይበሃል vuurwerk sommige is groot ገሊኦም ዓበይቲ እዮም ተኣጊዶም እዮም ማለት እዩ ጌና ኣብ ዝርርብ እዩ ዘሎ ክእገድ ኣለዎ ገሊኡ ሰብ ከዓ ክእገድ የብሉን ብዙሓት ሰባት ስለ ዝህረሙ ብዙሓት ሰባት ስለ ዝሞቱን ማለት እዩ ስለዚ gevierd met vuurwerk en feest ኒው ያር ስለ ዝኾነ ኩሉ ሰብ ድማ ዝብዝሕቱ ናፃ እዩ ካብ ስራሕ ማለት እዩ እምበኣር ንቐፅል ኔዘርላንድስ ክሪስማስ 25 25 en 26 december geboren van Jezus ክርስቶስ ዝተወለደሉ እዩ ማለት እዩ ልደተ ኢየሱስ ክርስቶስ እዩ ፋሚሊ ፌስት ስለዚ 25 en 26 december kersmas እዩ ልደተ ኢየሱስ ክርስቶስ ድማ እዩ ማለት እዩ ቲፕስ 2 dagen kerst 2 dagen kerst ይበሃል ማለት እዩ ኣብዚ ከዓኒ ብዝሕቲ ሰብ ዕረፍቲ እዩ ማለት እዩ Pasen, maart en april. Opstaan van Jezus. ኣምላኽ ማለት እዩ ክርስቶስ ኢየሱስ ክርስቶስ ዝተንሳኣሉ መዓልቲ ማለት እዩ ፓሰን ይብልዎ ኣብዚ ዓዲ opstaan van Jezus ሞይቱ ዝተንሳኣሉ ማለት እዩ christelijk feest in de lente ትንሳኤ ኢየሱስ ክርስቶስ እዩ op Pasen opstaan van Jesus Pasen ይበሃል lente Pasen ድማ ይበሃል ማለት እዩ እምበኣር ንቐፅል Hemelsvaart ማለት ድማ ፌትኽ ዳኸና Pasen ጾም ምስ ጾምካ ኢየሱስ ኻትና ደ ሄመል ተንሲኡ ንሰማይ ዓሪጉ ማለት እዩ ኢየሱስ ክርስቶስ ናብ ሰማይ ይድይብ ዝደየወሉ ማለት እዩ ና Hemelsvaart dag 40 dagen na Pasen 40 dagen ማለት እዩ ስለዚ ድሕሪ Pasen ማለት እዩ ድሕሪ 40 መዓልቲ ንሰማይ ዓሪጉሉ ዝዓረገሉ ማለት እዩ Pinksteren dag ድማ 50 dagen na Pasen እዚ ከዓኒ 50 መዓልቲ ድሕሪ Pasen ማለት እዩ 50 መዓልቲ ድሕሪ Pasen እዚ መዓልቲ እዚ ድማ ነቶም ደቂ መዛሙርቱ ሄልኺስት ኮምት መንፈስ ቅዱስ ዝመፀሉ ማለት እዩ መንፈስ ቅዱስ ዝወረደሉ 10 dagen na Hemelsvaart en 50 dagen na Pasen ማለት እዩ ንቐፅል snel herhalen ቀልጢፍካ ትመሃሮ Koningsdag 27 april bevrijdings 5 mei መዓልቲ ንጉስ 27 april bevrijdingsdag ናፃ ዝወፅአሉ ሆላንድ 5 mei nieuwjaar in januari kerst 25 en 26 december Pasen maart en april ክልተ መዓልቲ ማለት እዩ maart en april Wanneer is Koningsdag? حجي حتى بزحنا لنا ملسو Wanneer is Koningsdag? 1, 2, 3, 4, 5 Op, time's up Koningsdag is 27 april bij De Koningsdag is 27 april. Day 2. Wat
Wat herdenken bevrijdingsdag? Op bevrijdingsdag maalt het aan in tijdens de keer. A. Geboorte van Jezus. B. Vrijheid. In 5 mei 1945. C. Begin van het jaar. Wat is jullie antwoord? Nog 5. 1, 2, 3, 4 en 5. Het is tijd. Dus B. Vrijheid. In 5 mei. Herdenken wij wat? Vrijheid. ነፃነት ንዝክሮ ማለት እዩ። 3. Wanneer is Kerstmis? A. 25 en 26 december. B. 5 mei. C. 27 april. 1, 2, 3, 4, 5. A. De antwoord is A. 25 en 26 december is kerst. يبقى ማለት እዩ እምበር ሕጂ እዚአን ፍራኽ እዚኣተን ባዕልኹም መልስወን ቁፅሪ 1 wanneer is koningsdag 2 wat herdenk bevrijdingsdag 3 wanneer is nieuwjaarsdag 4 hoeveel dagen na Pasen is Hemelsvaart እዚአን ካብ ዝተምሃርናየን ብምለን antwoord ኣብ ኮሜንት ግደፉ ኢኹም እምበር ኣሕዋተይ እንተፈቲኹማ ሼር ላይክ ኮሜንት ሳብስክራይብ እንዳገበርኩም ኣተባብዑኒ ኢኹም ናብዘይ ክመሃሩ ኣለዎም ትብልዎም ድማ ኣሕዋትኩም ኣንስትኹም ደቂ ዓድኹም ሼር ግበርዎ ኢኹም ብካልእ ክሳብ ዝምለሰኩም ሰናይ ምሸት